ኣብ ዝሓለፈ ግዜ ሓውና ተኪኤ ከም ዝነገረና፣ ቃል ኣምላኽ ክዝረብ ከሎ፣ ቃል ኣምላኽ ክፈስስ እንከሎ፣ እግዚኣብሔር ክዛረብ እንከሎ፣ ኩላትና ተዓጊስና ክንሰምዖ ዘለና ነገራት ድማ ደው ኣቢልና ኣወንዚፍና ከም ማርያም ካባና እዚ ካባይ ደይውሰድ ግደ እዩ ክንብሎ ነቲ ቃል እሞ ኮፍ ኢልና ድማ ኣምላኽ መስገን ኣብ ትሕቲ ክርስቶስ ክንመሃር ብጣዕሚ ኣገዳሲ እዩ እሞ፣ እታ ቡሽ ዝኾነት ክትሕጸብ እያ፣ ደሓን ናብ ትኸዶ የብላን። እቲ ዝኸውን ነገር ኩሉ ክኸውን እዩ እሞ፣ ኮፍ ኢልና ነዚ ቃል እዚ ከነንብቦ ኢና። ኣምላኽ መስገን። ሃሌሉያ። ጸሊ እስከ። ክብሪ ንዓኻ ኢየሱስ። ስብሓት ንዓኻ ንብል ኣለና። ክብሪ ንዓኻ ንብል ኣለና ኣምላኽና። ልዑል ኣምላኽ፣ ክቡር ኣምላኽ፣ ሓያል ኣምላኽ፣ ኣብ ዘይቅረብ ብርሃን እትነብር ኣምላኽ። ሃሌሉያ። ሃሌሉያ። ኣቤት የክብርህን ብዛት፣ ኣቤት፣ ኣቤት፣ ኣቤት። ኣቤት የውበት ብዛት፣ ኣቤት፣ ኣቤት፣ ኣቤት። ኦ ኢየሱስ በዓል ናዝሬት ንጉስ። ሃሌሉያ። ኦ ኢየሱስ ዘለዓለማዊ ንጉስ። ክብሪ ንበካ ኣለና ኣምላኽና ንዓኻ። ስብሓት ንበካ ኣለና ኣምላኽና። ንስኻ ናይ ዘለዓለም ኣምላኽና ኢኻ። ንስኻ ጥንቲ መንበሪና ኢኻ። ብኣኻ ንነብር፣ ብኣኻ ንድቅስ፣ ብኣኻ ንትንስእ፣ ብኣኻ ንወሳወስ፣ ብኣኻ ድማ ኣምላኽና ንነብር ኣለና። ብምሕረትካ ተኸቢብና፣ ብሳህልኻ ተሓሊና፣ ምእታውናን ምውጻእናን ኣምላኽና ብኣኻ ተባሪኹ። እንሆ ኣምላኽና በዚ ረፍቲ እዚ ክብሪ ንዓኻ ክንህብ፣ ኣምላኽና ንስኻ ናብዚ ብቕዓት እዚ ስለ ዘብቃዕኻና ነመስግነካ ኣለና። ወኣምላኽና ሕጂ ድማ ንስኻ ብቓላትካ ጌርካ ኣብ ማእከልና ክትርከብ፣ ብቓላትካ ጌርካ እግዚኣብሔር ጎይታ ሰራዊት ኣቦ ንነፍሲ ወከፍ ልቢ ክትኩሕኩሕ ኣምላኽና፣ ኣብ ጉድጓዱ ዘሎ ካብ ጉድጓዱ ከተውፅኦ፣ ኣብ ዓዘቕቲ ዘሎ ኣብ ዓዘቕቲ ከተውፅኦ፣ ኣብ በረኽቲ ዘሎ ድማ ናብ ዝበረኸ ንስኻ ከተደይቦ፣ ጸብለል ክብል መታን ድማ ንስኻ ኣምላኽና መመሊስካ ክትባርኾን ክትምግቦን ንጽሊ ኣለና ኣምላኽና። ነፍሲ ወከፍና ክትበጽሓና፣ ነፍሲ ወከፍና ክትዛረበና፣ እዚ ንዓይ ኣዝዩ ዝሓይሽን ዝጠቅምን ግደ እዩ ኢልና መጺና ኣለና እሞ ኣምላኽና፣ በዚ ግደ እዚ ድማ ኣምላኽና ክንርስተ፣ ኣብ ውሽጥና ድማ መንፈስካ ኣምላኽና ክትዛረብ እሞ ኣምላኽና ክፈሪ 100፣ 60፣ 30 ዝፈሪ ክንኸውን ኣምላኽና ንጽሊ ኣለና። ብነገር ኩሉ ኣምላኽና ንዓኻ ክብሪ ንህብ። ኣምልኾ ንዓኻ፣ ጎይትነት ንዓኻ፣ ተገዛእነት፣ ተመላኽነት ካብ ዘለኣለም ንዘለኣለም ብወድኻ ብኢየሱስ ክርስቶስ ስም። ኣሜን። ኣምላኽና ዝተመስገነ ይኹን። እንተ ደኣ ፍቓደኛታት ኮንኩም መጽሓፍ ቅዱስኩም ከተውጽኡ እሞ ሓቢርና ሓንቲ ጥቕሲ ከነንብብ ባህ ምበለኒ ነይሩ። ኣብ ዕብራውያን ምዕራፍ 12 ጥቕሲ 1። ሰከንድታት ክበኩም መጽሓፍ ቅዱስኩም ከተውጽኡ። ኦኬ። ዕብራውያን ምዕራፍ 12 ጥቕሲ 1 እንታይ ይብል? ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ፣ በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ ድማ እተቐመጠ፣ ጀማሪ እምነትናን ደምዳሚኣን ኢየሱስ ንጠምት። ምእንቲ ከይትደኽሙን ነፍሳትኩምን ከኣ ከይሕለላንሲ፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ኣምላኽና ዝተመስገነ ይኹን። እቲ ንሎማዓንቲ ክንዛረበሉ መንፈስ ቅዱስ ክዛረበና መዲብዎ ዘሎ ነገር፣ ኣብዚ ስላይድ ትርእይዎ ከም ዘለኹም፣ ብትዕግስቲ ንጉየ። ብትዕግስቲ ንጉየ። ጉያ ብዙሕ እዩ ዓይነቱ። ግን ጉያ ጉያ ክህሉ ይኽእል ይኸውን እዩ። ነገር ግን ነቲ ጉያ ግን ብትዕግስቲ ንጉየ ይብል ናይ ዕብራውያን ጸሓፊ። እዚ ክዛረብ እንከሎ ብዛዕባ ትዕግስቲ ምጉያይ ቅድሚ ምጅማሩ ክጅምረና ከሎ እንታይ ኢሉ? ምእንቲ እዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ይብል። ሓደ ዓብዪ ደበና ምስክር ኢልዎ ኣሎ። ንሱ እንታይ ገይርና ኣሎ ኢልዎ? ሰርክል ገይርና ኣሎ፣ ከቢብና ኣሎ ኢሉ ጀሚሩ። ኣብ ከበባ ናይዚ ደበና እዚ ኢና ዘለና። እዚ ደበና እዚ ድማ ምስክር እዩ፣ ይዛረብ እዩ። እዚ ደበና እዚ ዝብሎ ነገር ኣለዎ። እዚ ደበና እዚ ንዓና ዘለዎ፣ ንዓና መልእኽቲ ኣለዎ። እዚ ደበና እዚ እንተ ደኣ ርኢናዮ፣ ዓቢ ደበና ምስክር ኢሉ ኣብታ መጀመርያ ሓንቲ ነጥቢ ኣልዒሉ ኣሎ። ኣብ ካልኣይ ነጥቢ ዝኸብድ ነገርን ዝጠብቕ ሓጢኣትን ነርሕቕ ኢሉ ኣሎ። ኣብ ሳልሳይ ሽዑ ብትዕግስቲ ንጉየ ኢሉ። ስለዚ ቅድሚ ብትዕግስቲ ምጉያይ ወይ ድማ ብትዕግስቲ ጉየዩ ቅድሚ ምባሉ ዝበሎ ነገር እንተ ደኣ ኣሎ፣ ሓደ ሰለስተ ነገር ይምጽኡ። ሓደ ክልተ ነገር ብውሕዱ። መጀመርያ ደበና ምስክር ተኸቢብና ኢና ዘለና ኢሉ። ተኸቢብና እንዳሃለና ኮለና በዚ ደበና ምስክር እዚ ዝኸብዱ ነገራት ኣለዉ፣ ዝጠብቁ ነገራት ድማ ኣለዉ። ግን ኣብ መወዳእታ ከምዚ ደኣ ይኹን እምበረይ፣ ዋላ እኳ ዝኸብዱን ዘካብዱን ዝጠብቁ፣ ምናልባት ገሊኦም ዘጣብቁ ክኾኑ ይኽእሉ እዮም፣ ደኣ ይሃልዉ እምበር፣ ብትዕግስቲ ግን ንጉየ። ብትዕግስቲ ንጉየ። እቲ መጀመርያ ክለዓለና ወይ ድማ እቲ መጀመርያ ክንምልሶ ዝግብኣና፣ እዚ ዓቢ ደበና ምስክር መን እዩ? ብርግጽ፣ ሓቀይ? ቀዳማይ ሕቶ ኣብ ኣእምሮና ድመጽእ ሕቶ እንተ ደኣ ሃልዩ ኮይኑ፣ መን እዩ እዚ ደበና ምስክር? ሂስተን፣ ኣብ ዘለናዮ ቴክሳስ ሂስተን፣ ደበንብን ኢሉ ነይሩ ዓንቶይ ክመጽእ ከለኹ። ትማሊ እውን ማይ ክሃርም ውዒሉ። ምናልባት ፍላድ ዝበሃል ነገር እውን ስሒትዋ በሃል ኣሎ። ሕጂ ሂስተን ሓቂ ናብ ቆጵሮስ ክሪስቲ ዓይነት ከይዱ ድብድብን ኢሉ ኣሎ። ኣየናይ ደበና እዩ? ብዛዕባ እዚ እንሪኦ ደበና፣ ኣብ ሂስተን ዘሎ ደበና፣ ኣብ ላዕሊ ዘሎ ደበና፣ ነየናይ ደበና እዩ ዝዛረብ ዘሎ? ደበና ደኸ ይዛረብ እዩ? ስለዚ እቲ ቀዳማይ ከነጽንዖ ወይ ድማ ክንሪኦ ዝግባኣና መን እዩ እዚ ደበና እዚ ድብል ነገር ክንርኢ ይግባኣና እዩ። እቲ ካልኣይ ድማ ዝኸብድን ዝጸብቕን ክልተ ነገራት ኣብዚ ድማ ፈላልዩ ኣቐሚጥዎም ኣሎ። እቶም ሓደ ዝኸብዱ ነገር እዮም፣ ዘካብዱ ነገር እዮም። እቶም ሓደ ከዓኒ ፈቲኻ ከይፈተኻ ብሓይል መጺኦም ዝጠብቁኻ ነገራት እዮም። ነዚኣቶም ድማ እንተ ደኣ ክትጎይ እንተ ደኣ ኾንካ ኢሉ ኣርሒቕና ክርሕቑ ዘለዎም ነገራት፣ ክባረሩ ዘለዎም ነገራት፣ ከልግሱ ዘለዎም ነገራት ድማ ነዚኦም ኣምጺኦም። ደን ሽዑ ኣብ መወዳእታ ብትዕግስቲ ንጉየ ይብል። ትሕት ኢልና እንተ ደኣ ርኢናዮ፣ ስሌና ኢሉ እንታይ ዝገበረ? ነቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል እተዓገሰ፣ ኣብ የማን ኣምላኽ እተቐመጠ፣ ጀማር እምነት፣ ደምዳሚ እምነት ኢየሱስ ክርስቶስ ንጠምት ኢሉ። ኣየሎን ግን ነፍሳትኩም ክደኽመንን ክሕለለን እዩ። የሱስ ክርስቶስ ነዚ ሕፍረት እዚ ክንዕቆ ወይ ድማ ሕፍረት ከም ደየለ ኣብ መስቀል ክቕጻዕ ከሎ፣ ኣብ መስቀል ክስቀል ከሎ፣ ኣብ መስቀል ክሳቐ ከሎ፣ ኣብ ቅድሚኡ ግን ሓደ ነገር ነይሩ እዩ ዝብለና ዘሎ። ኣብ ቅድሚኡ እንታይ ነይሩ? ሓጎስ ነይሩ። ስለዚ ነቲ ሓጎስ ጥራይ እንዳጠመተ ነቲ ሕፍረት እንታይ ገይሩ? ርዒቑ፣ ንዒቑ፣ as if ከም ዘየለ ነገር ኮንሲደር ገይሩ ብትዕግስቲ፣ ብትዕግስቲ ናብቲ ሓጎስ፣ ብትዕግስቲ ናብቲ ዓወት። እንታይ እቲ ሓጎስ ተራእየልና መወዳእቱ? ምናልባት እቲ ሓጎስ ፍቓድ ኣምላኽ ምግባር እዩ ክንብል ንኽእል። ግን እንታይ ኣብ መወዳእታ እቲ ፍቓድ ኣምላኽ እንተራእየልና ኩሉ ነፍሲ እንታይ ክገብር? ክድሕን። ክድሕን። ኣነስ ኢሉ ጥፍኣት ሓደ እኳ ኣይደልን እየ ይብል ቃል። ናይ ሓንቲ ነፍሲ እውን እንተኾነ ጥፍኣት ዘይደሊ ኣምላኽ እዩ ዘለና። ዲያብሎስ እቲ ንዕኡ ዝተዳለወ ሓዊ መሳሕንቲ ደይብሉ በይኑ፣ በይኑ ክስሕና፣ ካልኦት ነፍሳት ኩለን ግን ናብ ኣምላኽ ተመሊሰን ብወዱ ብየሱስ ክርስቶስ ርትዒ ረኺበን ዳግም ልደት ረኺበንሲ ክድሕና ግን እቲ ናይ እግዚኣብሔር ኣቦ ሓሳብን ፍቓድን መደብን እዩ። ሕጂ ልክዕ ከምቲ ክርስቶስ ምእንቲ እዩ፣ ምእንቲ ኣብ ቅድሚኡ ዝነበረ ሓጎስ ንዕኡ ጥራይ ብምጥማት ነቲ ሕፍረት ዝነዓቐ ልዕል ኢሉ ምእንቲ እዚ ንሕና ድማ ብኽንድዚ ዝኣክል፣ ብኽንድዚ ዝኣክል ደበና ምስክር ተኸቢብና ከለና ይብል። ምናልባት እታ ክንድዚ ዝኣክል ደበና ኢልዋ ዘሎ ኣብ ናይ ትግርኛ፣ ኣብቲ ናይ እንግሊዝኛ ግሬት ስለ ዝብላ እያ። ዓብዪ ባያ ነታ ቃል ፈትየያ ወሲደያ። ስለዚ ደበና፣ ብምስክር ደበና ተኸቢብና ኣለና። እዚ ደበና እዚ ደኣ መን እዩ ኢልና ወይ ድማ እንታይ እዩ እንተ ኢልና ገለ ክንምልሶም ዘለና ወይ ድማ ገለ ከነንብቦ ከለና እውን ርኢ ኣቢልናስ ገለ ኣብ ኣእምሮና ዝመጽእ ሕቶታት ክህሉ ይኽእል እዩ። ንሱ ድማ መንነት ምስክር ደበና እንታይ እዩ? እንታይ እዩ? መን እዩ? መን እዩ እቲ ደበና ምስክር? እቲ ካልኣይ ብዝሒ ወይ ድማ ዓብዪ ኢልዎ፣ ክንድዚ ዝኣክል ስለ ዘሎ ብዝሑ ክሳዕ ክንደይ እዩ? እቲ ዕቤት ናይዚ ደበና እዚ ክሳዕ ኣበይ እዩ ደረቱ? ዝርግሕኡ ኸ ክሳዕ ኣበይ እዩ? ክሳዕ ኣበይ ከ ተዘርጊሑ ኣሎ? ብሰሜን ጥራይ ድዩ? ብደቡብ ጥራይ ድዩ? ብቕድሚት፣ ብድሕሪት፣ ብጎኒ? እቲ ናቱ ዝርግሐ ናይዚ ደበና እዚ ክሳዕ ኣበይ እዩ? ኣብ ዓድና ማይ ክሃርም እንተ ደኣ ኮይኑ፣ ኣብ ካልእ ዓድታት እኳ ኣይፈልጥን እየ፣ ሓቂ ትሓይሽ፣ ኣብ ኣስመራ ማይ ክሃርም እንተ ደኣ መጺኡ ኮይኑ፣ እንተ ደኣ ብዓዲ ንፋስ ሒዛላ ደበና፣ ናብዛ ኣስመራ እያ እታ ማይ ትሃርም ክብሉ ንሰምዕ። ሕጂ ዝርግሐ ናይቲ ደበና ክንፈልጦ ብጣዕሚ ጽቡቕ ነገር እዩ። ኣብ መወዳእታ መልእኽቲ እንታይ እዩ እቲ መሰጅ? At the end of the day ሲ፣ ዋ፣ ሕራይ ደበና መጺኡ፣ ደበና ምስክር ኣሎ ኢልና፣ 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 ኢልና ሲ፣ ኣብ መወዳእትኡ እቲ መልእኽቲ ናይዚ ደበና ንዓና፣ መልእኽቲ ናይዚ ደበና ነዚ ግዜና፣ መልእኽቲ ናይዚ ደበና እዚ ነዚ ወለዶና፣ መልእኽቲ ናይዚ ደበና እዚ ነዞም ብብዙሕ ነገር እንሓልፍ ዘለና ሰባት ደኣ እሞ እንታይ እዩ ኢልና ክንምልሶ ብጣዕሚ ጽቡቕ እዩ። ኣምላኽ መስገን። ናብቲ መጀመርያ እቲ መንነት ናይዚ ደበና እንተ ኢልና፣ ኣብ 12 ክጅምር ከሎ፣ ምእንቲ እዚ ኢሉ ክጅምር ከሎ፣ ኣብቲ ናይ እንግሊዝኛ therefore፣ ስለዚ ድማ ኢሉ። ሕጂ ገለ እንዳሃነጸ፣ እንዳሃነጸ፣ እንዳሃነጸ ክዛረበሉ ዝጸንሐ ነገር ኣብ ምዕራፍ 11 ምስ ወደአ፣ ናብ ምዕራፍ 12 ክመጽእ ከሎ ናቶም ኣጸልተ ኮይኑ፣ ስለዚ እምበኣር፣ ምእንቲ እዚ እምበኣር፣ ንሕና በዚ ደበና ምስክር ኢና ተኸቢብና ዘሎና ክብል ከሎ፣ ልክዕ እቶም ኣብ ላዕሊ እንዳጸፍጸፈ ክመጾም ዝጸንሑ ሰባት ንሳቶም እዮም እቲ ምስክር ደበና ኢልና ክንዛረብ ወይ ድማ ክንድምድም ምሉእ ጌርና፣ ብምሉእ ርእሰ ተኣማንነት ክንዛረብ ንኽእል ኢና። ምዕራፍ 11 እንተ ደኣ ርኢናያ፣ ዕብራውያን ሲ ኣብታ መጀመርያ መእተዊ ጥራይ ሂቡ። መእተዊ እንታይ ኢሉ? እምነት ናይቲ ዘይረአ ነገር ተስፋ ምግባር ወይ ድማ ናይቲ ዘይረአ ነገር ምርዳእ እዩ። እዚ እዩ እቲ እምነት ማለት ኢሉ ነታ እምነት ዲፋይን ምስ ገበረ፣ ነታ እምነት ምስ ገለጸ፣ ቀጥታ ናይ ዕብራውያን ጸሓፊ ናበይ ኣትዩ? ናብዞም ደበናታት እዚኣቶም እዩ ኣትዩ። ነፍሲ ወከፎም ከኣኒ በብሓንቲ እቲ ዝገበርዎ ነገር፣ እቲ ዝተዓወትዎ ነገር፣ እቲ ዝሓለፍዎ ነገር፣ ብብዙሕ ዝዓይነቱ መከራ ከም ዝሓለፉ፣ ብብዙሕ ዝዓይነቱ ተግዳሮት ከም ዝሓለፉ በብሓንቲ ንብምሉኦም ጸብጺቡ ምዕራፍ 11 ውድእ መሰበለ። ስለዚ ድማ ንሕና ብኽንድዚ ዝኣክል ደበና ምስክር ተኸቢብና ካብ ሃለና፣ ነቲ ዝኸብደናን ዝጠብቀናን ሓጢኣት ኣርሒቕና ብትዕግስቲ ንጉየ ይብል። ስለዚ እዚኦም ኣብ ዕብራውያን 11 ካብ 4 ክሳብ 40 ዘለዉ ቅዱሳን ኣቦታት ንዓኣቶምን ነቲ ተግባራቶምን፣ ንዓኣቶምን ነቲ ዝሓለፍዎ፣ ንዓኣቶም ነቲ ምስክርነቶምን፣ ንዓኣቶምን ነቲ ገድሎምን፣ ንዓኣቶምን ነቲ ዓወቶምን፣ ስቓዮም ጥራይ ኣይኮነን፣ ዓወቶም ከኣ፣ ድኻሞም ጥራይ ኣይኮነን፣ ብርታዐኦም ከኣ፣ ዝነበርዎ ኩነታት ጥራይ ኣይኮነን፣ ዝሓለፍዎ ኩነታት ጥራይ ኣይኮነን፣ ኣብ መወዳእታ ድማ ዝረኸብዎ ጽዋዕ። ስለዚ ውግኦም ዝሰዓሩ፣ ነቲ ኣብዛ ምድሪ እዚኣ እንከለዉ ንሳቶም ክሓልፍዎ ዝነበሮም ውግእ ምስኡ ተጠማጢሞም ግን ብዓወት ዝሓለፉ ጀጋኑ ኣቦታት እዮም እዞም ምስክር ደበና እዚኣቶም ኢልዎም ዘሎ። ጉያኦም ብትዕግስቲ ድማ ዝወድኡን ዝጎየዩን እዮም። ንኹላቶም በብሓንቲ ክንሪኦም ዕድል ግዜን እውን ኣይኣኽለናን። ግን መንነት መን እዮም ንዝብል ሕቶ፣ እዚኦም ብዝተፈላለየ ኩነታት ሓሊፎም፣ ብዝተፈላለየ መግደራ ሓሊፎም፣ ምናልባት ገለ ካብቲ ዝሓለፍዎ ቁሩብ ዳሕራይ ክንጠቅስ ኢና። ኣብ መወዳእትኡ ግን ብትዕግስቲ ጉይኦም ብዓወት ዝዛዘሙ ጀጋኑ ናይ እምነት ኣቦታት እዮም። እቲ ካልኣይ ነጥቢ ብዛዕባ እዚ ደበና እዚ ክንዛረብ ከለና፣ ክዛረብ ከሎ ብዝሕን ዝርግሐን ምስክር ደበና ክሳዕ ኣበይ እዩ? ብዝሑ ክሳዕ ኣበይ እዩ? ዝርግሑ ክሳዕ ኣበይ እዩ ድብል ክዛረብ ከሎ እንታይ ኢሉ? ተኸቢብና ኣሎና እዩ ዝብል። ሰርክል ገይሮምና ኣለዉ ኢሉ። ስለዚ ብሰሜን፣ ናብ ሰሜን ገጽና እንተ ደኣ ጠሚትና ኣብኡ ክንሪኦም ኢና። ናብ ደቡብ እንተ ደኣ ጠሚትና ክንሪኦም ኢና። ናብ ምብራቕ እንተ ደኣ ጠሚትና ክንሪኦም ኢና። ናብ ምዕራብ እንተ ደኣ ጠሚትና ክንሪኦም ኢና። ንሱ ጥራይ ኣይኮነን፣ ነፍሲ ወከፍ ኣንግል ክንሪኦም ኢና። ብሰሜናዊ ምዕራብ፣ ብሰሜናዊ ምብራቕ፣ ብደቡባዊ ምዕራብ፣ ብደቡባዊ ምብራቕ፣ the east west, north east, north west፣ ኩሉ ብኩሉ ኩርናዓት ዝተዘርግሑ እዮም። ምኽንያቱ ሰርክል ገይሮምና ኣለዉ ኢሉ። ከቢቦምና እዮም ዘለዉ። ሕጂ ንምንታይ እዩ እቲ ምኽባብ ድብል ነገር? ምናልባት ዳሕራይ ክንሪኦ ኢና። ኣብ መወዳእታ ብዛዕባ እዚ ደበና እዚ ክንሪኦ ወይ ድማ ክንፈልጦ ዘለና እቲ መልእኽቶም እዩ። ኣብ መወዳእታ ሲ ኢልካ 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 እሞ እንታይ ደበና ሰሪባ ማይ ዘኒባ እንታይ እሞ ኔክስት፣ እንታይ እሞ ሽዑ፣ then what ንዝብል ነገር ግን እሶም ንዓና ዘሕልፍዎ መልእኽቲ ኣሎ እዩ። ንሶም ንዓና ዝብሉና ነገር ኣሎ እዩ። ስቕ ኢሉ ስቕ ኢሉ ንዕላል ኢሉ ናይ ዕብራውያን ጸሓፊ ኣየምጾምን። ንዕላል ኢሉ ነዞም ደበና እዚኦም ደበና እዮም ኢሉ ኣየምጾምን። ንዕላል ኢሉ ነፍሲ ወከፍ ዝሓለፍዎ ነገር ኣይጸሓፈን። ምኽንያቱ እቲ ናይ ዕብራውያን ጸሓፊ ንዕኡ ዝደረኾ፣ ንዕኡ ደሪኽዎ ዘሎ እቲ ኩሉ ዝፈልጥ መንፈስ ቅዱስ ስለ ዝኾነ፣ መንፈስ ቅዱስ ተደሪኹ ስለ ዝጸሓፎ ንዓና ዝህብዎም መልእኽቲ ኣለዎ እዩ። ዝሓለፈ ጎደና ልሙጽ ከም ዘይኮነ ካብቲ ዝነግሩና ውሑድ፣ እቲ ዝሓለፍዎ ጎደና ልሙጽ ከም ዘይኮነ፣ ልሙጽ ከም ዘይነበረ ግን ከም ዝሰገርዎ ድማ ይነግረና። ከምዚ ሰተተተተተተተተተተተት ኢልካ ጀላቶኻ እናበላዕኻ ንገዛኻ ክርስትና ህይወት ኣልጋ ባልጋ ድዮም ዝብሉ ናይ ኣምሓርኛ ተዛረብቲ፣ ከም ዘይኮነ እዩ እቲ መልእኽቶም። በይንኻ ኣይኮንካን በዚ ትሓልፍ ዘለኻ። ንስኻ ጥራይ ኣይኮንካን ከምዚ ረኺብካ ዘሎ። ንስኻ ጥራይ ኣይኮንካን ብመግደላ ትሓልፍ ዘለኻ። ንስኻ ጥራይ ኣይኮንካን ብዝኸብድን ብዘካብድን እንትሓልፍ ዘለኻ። ህይወቶም ክንሪኦ ከለና ኣነ እውን ቅድሜኻ በዚ እኳ ደኣ ሓሊፈ፣ በዚ እኳ ደኣ ሓሊፈ፣ በዚ እኳ ደኣ ሓሊፈ። ግንከ ሳላቲ ኩሉ ዝኽእል ብዓወት ሰጊረ ድብል መልእኽቲ ድማ ኣሎ እዩ። ኣምላኽ መስገን። ስለዚ እዚ ድማ ኣብ መወዳእታ ነዚ ኢና ድማ ክንመሃር ወይ ድማ ነዚ ኢና ሒዝና ክንከይድ ዘለና። ስለዚ ኣብዚ ደንበ እዚ ምስ ኣተኻ ክንፈልጦ ዘለና፣ ኣብዚ ደንበ እዚ ምስ ኣተኻ ንእምነትካ ዝግበር ውግእ እንታይ ኮይኑ እዩ ተጀሚሩ እዩ ማለት እዩ። ስለዚ እቲ ሕቶ ናይ ምዕዋትን ናይ ዘይምዕዋትን ሕቶ እዩ። ልክዕ ጎይታ ምስ ተቐበልካ፣ ሓድሽ ኮለኻ ምስ ጀመርካ፣ እቲ fight of faith ወይ ድማ እቲ ናይ እምነት ውግእ እንታይ ኮይኑ ኣሎ? እቲ ሞልጎም ወይ ድማ እቲ ባተን ተጠዊዑ እዩ። ተጀሚሩ ኣሎ እቲ ውግእ። እቲ ናትካ ግብረ መልሲ ግን ሽዕኡ ብጣዕሚ ኣገዳሲ እዩ። ነቲ ዝመጽእ ዝኸብድ፣ ነቲ ዝመጽእ ዝጠብቕ፣ ነዚ ነገር ኣርሒቕካ ብጉያ፣ ጉያኻ ብትዕግስቲ ክትውድእ ግን ሓደ ካብቲ ናይዞም ደበናታት ምስክር እዚኣቶም ምስክርነት እዩ። እቲ ንሶም ዝሓለፍዎ እንተ ደኣ ርኢና፣ ብዛዕባ ምሕማምን ብዛዕባ ምጥዓይን ኣይኮነን። ብዛዕባ ምህብታምን ብዛዕባ ምስኣንን ኣይኮነን። ብዛዕባ ምብርታዕን ብዛዕባ ምድካምን እውን ኣይኮነን። ምናልባት ኣብዚ እዋን እዚ ሓንሳእ ነዞም ሰባት እዚኦም ክትገልጾም ከለኻ ምናልባት ከም፣ I don't know፣ ምግማት እውን የሸግረካ። ግን ሓንሳእ ሓንሳእ ብዛዕባ ስእነት፣ ብዛዕባ ሕማም፣ ብዛዕባ ሽግር፣ ብዛዕባ መከራ፣ ብዛዕባ መግደራ ክትዛረብ ሓንሳእ ሓንሳእ ኣብዚ ዘመን እዚ ቁሩብ ክብ ዝብለሉ ግዜ ኣሎ። ብሽም የሱስ ካብኡ ይባልሃና። ጽቡቕ፣ ክባልሃና ደኣ እንደሊ ኩላትና ሰተት እናበልና ኣልጋ ብኣልጋ ኮይንና ናብታ ተዳልያትና ዘላ ናይ ኣቦና ቤት ክንኣቱ ኩላትና ንደሊ። ብጣዕሚ ጽቡቕ፣ ብጣዕሚ ጥዑም ድሌትን ሃረርታን እዩ። እንተኾነ ግን ቃል ኣምላኽ ከምኡ ጥራይ ኣይምህረናን እዩ። ናይዞም ምስክር ደበና ኢልናዮም ዘለና፣ እቲ ህይወቶም ከምኡ ጥራይ ኣይምህረናን እዩ። እረ ኣብ ገለ ገለ፣ ገለ ከንብብ እንተ ደኣ ኮይነሲ፣ ገሊኣቶም ኢሉ፣ ንሓይሊ ሓዊ ኣጥፍኡ ምሰለ ኣብታ ታሕቲ፣ ካብ ጥቕሲ 35፣ ኣንስቲ ንምዉታት ብትንሳኤ ተቐበልኦም፣ ካልኦት እውን ተሰቀዩ። ከም ዝሓይሽ ትንሳኤ ምእንትኦም ተሰቀዩ እሞ፣ ዝሓይሽ ትንሳኤ ምእንቲ ክረኽቡ ኢሎም ምሕረት ኣይደለዩን። ገሊኣቶም ብላግጺ፣ ገሊኣቶም ብመግረፍቲ፣ ኣብ ልዕሊ እዚ እውን ብመቑሕ፣ ብማእሰርቲ ተፈተኑ። ብዳርባ እምኒ ተቐትሉ፣ ተመገዙ፣ ተፈተኑ፣ ተሰይፎም ሞቱ። ኣጎዛ ኣባጊዕ፣ ዲኖ ኣጣል ተኸዲኖም ዘሩ፣ ሰኣኑ፣ ጸበቦም፣ ሓሳረ መከራ ጸገቡ። ዓለም ንዓታቶም ዘይትበቅዕ ኮይናሲ፣ ኣብ በረኻታትን ኣብ ኣኽራንን ኣብ በዓትታትን ኣብ ጎዳጉድን ኣብ ምድርን ኮለል በሉ። ኮለል በሉ። ዓለም ንዓታቶም ዘይትበቅዕ ኮይና፣ ዝሓሸ ትንሳኤ፣ ዝሓሸ ክብሪ፣ ዝበለጸ ክብሪ ከም ዘለዎም ኣሚኖምሲ፣ እዚ እንተ ደኣ ፈሪምካ፣ ጎይታ እንተ ደኣ ገዲፍካዮ፣ ከምዚ ክትከውን ኢኻ ክበሃሉ ከለዉሲ፣ ምሕረት ኣይደለዩን። ምሕረት ኣይደለዩን። ክንምሕረካ ኢና ከምዚ ተጌርካ ዝብል ነገርሲ ክቕበልዎ ኣይከኣሉን። ምኽንያቱ ዝሓሸ ትንሳኤ ስለ ዘለዎም፣ ዝሓሸ ክብሪ ስለ ዘለዎም። እሞ መልእኽቲ ናይዞም ደበናታት እዚኣቶም፣ ናይዞም ምስክር ደበና እምበኣር እዚ እዩ። ምናልባት ኣብ ገለገለ ታሪኾም ክንሪኦም ከለና፣ ገሊኦም ኣብቲ ኣብ መወዳእትኡ ነቲ ዓወት ምናልባት ንዑ ክንዛረበሉ ብጣዕሚ ጽቡቕ እዩ። ከምቲ ኣብ ዝሓለፈ ሰሙን ዝንገረና ነበረ ናይ ዮሴፍ፣ ዮሴፍ እግዚኣብሔር ከመይ ገይሩ ከም ዘኽበሮ ኣብ መጽሓፍ ቅዱስና ተጻሒፉ ኣሎ። ብምንታይ ሓሊፉ ግን ንፈልጦ ኢና። ብጉድጓድ ምሕላፍ ግን ነይሩ እዩ። ብማእሰርቲ ምሕላፍ ነይሩ እዩ። ብዝጠብቕ ሓጢኣት ክጠብቀካ ብዝኽእል ነገር ሰይቲ ጶጢፋር ሓሊፉ እዩ። ከምኡ በዓል ሃማን ኩሎም ተራእናዮም። ካብቲ ንስኻ ኮምፎርት ዞንካ ውፃእ ትበሃለሉ ግዜ ነይሩ እዩ። በዓል ኣብርሃም ርኢናዮም ኢና። ምንም ውላድ ከይረኸብካ ንእግዚኣብሔር ጥራይ ክሳዕ መወዳእታ ምጽባይ፣ ክሳዕ መወዳእታ ብትዕግስቲ ጉያኻ ምጉየ ርኢና ኢና። ኣብ ዝሓሸ ገዛ፣ ኣብ ዝሓሸ ቤት ንጉስ ምቾት ብዘለዎ፣ ኣብ ጥዑም ናብራ ምንባር ገዲፎም በዓል ሙሴ ብትዕግስቲ እቲ ጉዮኦም ግን ኣብ ምድረ በዳ ምስ ህዝቢ ኣምላኽ ክሕልፍዎ ከለዉ ርኢና ኢና። ስለዚ እዚኣቶም እዮም እምበኣር እቶም ምስክር ደበና። ስለዚ እቲ ንዓና ዝመጸና፣ ናባና ዝመጽእ ኣብ ህይወትና እንረኽቦ ሕማም ይኹን፣ ስቓይ ይኹን፣ ስደት ይኹን፣ መከራ ይኹን፣ ስእነት ይኹን፣ no matter what፣ ዝኾነ ይኹን፣ ንሱ ንዓና መሊሱ እንታይ ክገብረና እዩ ዝግብኦ? ብትዕግስቲ ንቕድሚት ንኽንውንጨፍ፣ ንኽንጎይ ደፋኢ ሓይሊ ደኣ እምበር፣ ከምዛ ንበይንና ጸበበትና ሽግርና ጥራይ ክንርኢ ወይ ድማ መከራና ጥራይ ክንርኢ ፍቓድ ኣምላኽ ኣይኮነን። ነዚኣ ከንብብ ከለኹ እንታይ ዘኪረሲ፣ ኣብ 2000 ቁሩብ ገልታዕታዕ ነይሩ ኣብ ዓድና። ሕጂ ካብ ባረንቱ ናብ ኣፍዓበት፣ ካብ ኣፍዓበት ናብ ከረን፣ ድሓር ካብ ከረን ናብ ኣቑርደት፣ ናብ ኣፍዓበት ንመላለስ ነርና። ድሓር ሓደ ሓው ነይሩ፣ እንታይ ኢልኒ፣ ዋ፣ እዚ ኩሉ ገልታዕታዕሲ ይገርመኒ እኳ እዩ ደሎ። እንታይ ተረኺቡ? ዋ፣ ኣነስ ኣቦይ ሓንቲ መዓልቲ ረጊምኒ ኣይፈልጥን። ኣደይ ክሳብ ሕጂ ሓንቲ መዓልቲ እውን ረጊማትኒ ትፈልጥን። እዚ ነገር እዚ ካበይ ዝመጻና ዘሎ፣ እዚ መከራ ወይ ድማ እዚ ገልታዕታዕ? ያ፣ ሓንሳ ሓንሳ ከምኡ ትብል ኢኻ። ሓንሳ ሓንሳ ከምኡ፣ ኣነሲ እንታይ ገይረ እየ ካብዚ ኩሉ ዓለም፣ ካብዚ ኩሉ ሰብ ዝብለካ ኩነታት ኣሎ እዩ። ንምንታይ ብሰላም ኣብ ከምዚ ዘይነብር፣ ዋይ፣ እዚ ኩሉ ትብሎ ነገር ኣሎ እዩ። እዞም ደበና ዝብልዎ ነገር ግን ኣሎ። ግን ገሊኦም ብስቓይ ይብለና፣ ገሊኦም ብላግጺ፣ ገሊኦም ብሕማም፣ ገሊኦም ብማእሰርቲ፣ ገሊኦም ብመግረፍቲ። ስለዚ ብኩሉ ኩርናዕ፣ ስለዚ እቲ ከቢቡ ዘሎ ምስክር ደበና እምበኣር፣ ኣብ ነፍሲ ወከፍ ኣርእስቲ እንተ ደኣ መጺና፣ እዞም ምስክር ደበና፣ ኣነ ቅድሜኻ ሓሊፈዮ እየ፣ ነገር ግን ከምቲ ኣነ ዝሰዓርኩ፣ ከምቲ የሱስ ክርስቶስ ዝሰዓረ፣ ኣነ ኸኣ ስዒረ እየ እሞ ንስኻ ድማ ክትስዕር ኢኻ ዝብል መልእኽቲ እዩ ዘለዎ። እቲ ዓወት ናትካ እዩ። እቲ ዓወት ናትካ እዩ። ምናልባት ዙርያኻ ዘሎ፣ ምናልባት እቲ ዙርያኻ ናብታ ካልኣይቲ ነጥቢ ዝኸብድ ክኸውን ይኽእል እዩ። ክብደት ዝፈጥር ክኸውን ይኽእል እዩ። ነገር ግን ኣነ ኢሉ የሱስ ክርስቶስ ንዓለም እንታይ ገይረያ እየ? ስዒረያ እየ እሞ ንስኹም ድማ እንታይ ክትገብርዋ ኢኹም? ክትስዕርዋ ኢኹም ኢሉና። ኣምላኽ መስገን። ስለዚ ኣምላኽና ዝተዓወተ ኣምላኽ ወይ ድማ ከማን እንታይ ይብለና እቲ ናይ ሃዋርያ ጳውሎስ? ሰዓርቲ ድዩ ኢሉና ሓቂ? ሰዓርቲ? ኖ። ከምኡ ጥራይ ኣጸቢቕና፣ ኣጸቢቕና፣ ኣጸቢቕና። 200 ካብ 100 ማለት እዩ። በቃ ኣጸቢቕና ንስዕር ኢና ኢሉ። ምኽንያቱ እቲ ሒዝናዮ ዘለና ንሱ ስለ ዝሰዓረ፣ ንሱ ስለ ዝሰዓረ ንሕና ድማ ሰዓርቲ ኢና። ስለዚ ዝኸብደናን ዝጠብቀናን ኢሉ እቲ ኣብቲ ካልኣይ ሓሳብ ኣምጺዎ ዘሎ። ኣብቲ ሓድሽ ትርጉም ነቲ ዝኸብደና ኢልዎ፣ ደሰናኽለና ኢልዎ ኣሎ። ኩሉ ሓደ እዩ። ክብደት ዝፈጥር ኣሎ። ኣብ ጉያና ኣብ እንጎየሉ እዋን ሓይልና ዘዳኽም፣ ሚዛን ዝውስኽ ኣሎ እዩ። ሓደ ካብቲ ዝኸብድ ነገር የሱስ ክርስቶስ ኣብ ሉቃስ 21:35 ኢልና ኣሎ። ብዛዕባ እቲ ናይ መወዳእታ ግዜ ክዛረብ እንከሎ እንታይ ኢሉ? ስስዐ ስኽራን ኢሉ ሓልዮት ሓዳር ምስኡ እትይዎ ንልብኹም ከይከብድ። እታ መዓልቲ ብድንገት ከይትመጸኩም ንነፍስኹም ተጠንቀቑላ ኢኹም። ንነፍስኹም እንታይ ግበሩ ኢኹም? ተጠንቀቑ ኢኹም። እታ መዓልቲ እንታይ ከይትገብር? ብድንገት ከይትመጽእ፣ ገለ ነገር ዘካብድ ወይ ድማ ገለ ነገር ዝኸብድ ንልብኹም ገዚእዎ እንዳሃለዎ ከሎ ድንገት ከይመጽእ። ንሳቶም ብለና ኣብ ናይ ኖህ ዘመን ይበልዑን ይሰትዩን የእትዉን ይተኣታተዉን ነበሩ። ግንከ ድንገት መጾም። ድንገት ዝበሃል ነገር ኣሎ። ብድንገት መጾም። ስለዚ እታ መዓልቲ እቲኣ ድማ ብድንገት ከይትመጻኩም ንልብኹም ዝኸብድ ነገር፣ ገለ ነገር ኣብ ልብኹም ገለ ነገር ሒዝኩም ከይህሉ ተጠንቀቑ ኢሉ የሱስ ክርስቶስ ንደቀ መዛሙርቱ ክምዕዶም ከሎ ኢና ንርኢ። ገለ ንልብና ሒዙ፣ ንልብና ዓትዒቱ፣ ንልብና ኣምላኻዊ ነገር ከይንሓስብ እሞ ኣብቲ ጉያና ኣብቲ መቀዳድምና ድማ ንኸይንጎይ ዝኸብደና ነገር እንተ ደኣ ኣሎ ኮይኑ፣ እቲ ቀዳማይ ሓሳብ ሎሚ በዚ ነገር እዚ ከይንተሓዝ እዚ ቃል እዚ ይነግረና። እዚ ሰብኣይ ትርእይዎ ኣለኹም፣ ብርግጽ ሰሪሑ ዝኣቱ ሰብ እዩ፣ ግን ሓንሳእ ሓንሳእ ኣብ ክርስትና ህይወት ከምኡ ንኾነሉ ነገር ኣሎ እዩ። ክንጉሕፎ፣ ክንድርብዮ፣ ከነልግሶ ዘይንደሊ፣ ንቕድሚት ክንከይድ ንደሊ፣ ነገር ግን ዝኸብድ ነገር ግን ክንጉሕፎ ፍቓደኛታት ዘይንኾነሉ ግዜ ብዙሕ ነገር ኣሎ እዩ። ገሊኡ ከዓኒ ዝኸብድ ነገር፣ ምናልባት እዚ ዝኸብደና ካብ ብዙሕ ነገር ክኸውን ይኽእል እዩ። እቲ ሓደ ባዕልና እንደልዮን እንምነዮን ኣብ ስጋና እንታይ ዝገብሮ ዝብህጎን እሞ እጠቕመኒ እዩ ኢልና ስቕ ኢልና ንሕዞ ነገር ክኸውን ይኽእል እዩ። እቲ ካልኣይ ድማ ኣብ ህይወትና ክብደት ንምፍጣር ድማ እቲ ኣጋንንታዊ መጥቃዕቲ እውን ክኸውን ይኽእል እዩ። ግን እንተ እቲ ኣጋንንታዊ፣ እንተ እቲ ሰብኣዊ፣ እንተ እቲ፣ እንተ በቲ፣ ነዚ ግን እንታይ ግበርዎ ኢልና ዘሎ? ኣርሒቕና ይብለና። ነዚ እንተ ዘየርሒቕናዮ ንቕድሚት እንታይ ክንገብር ኣይንኽእልን ኢና፣ ኣብቲ መቀዳዲምና ክንጎይ ኣይንኽእልን ኢና። እቶም ኣብ ላዕሊ ዝረኣናዮም ደበና ምስክር ግን እዚኣቶም ከቢቦምና እንዳሃለዉ ከለዉ፣ ዋእ፣ ከመይ ነዚኣቶም መልእኽቶም ትምህርቶም ካብኣቶም ምስክር እንተኾንና ድዩ ንወስድ ይብለና ዘሎ። ዝኸብድ ነገር ተረኣ ኣሎ ኮይኑ ንእለዮ፣ ዝኸብድ ነገር ተረኣ ኣሎ ኮይኑ ነልግሶ። ሎሚ ህዝቢ ኣምላኽ ከቢድናን ሒዝናን ዘሎ ነገር እንታይ እዩ? ጠቢቕና ዘሎ ነገር ከ እንታይ እዩ? ሓደ ጎያያይሲ ክጎይ እንከሎ ከምዛ ኣነ ዘለኽዋ ኮይኑ እንተ ደኣ ጎዩሲ፣ ጭራ እዩ ክወፅእ እምበረይ እቲ ዓወት ዝበሃል ነገር ክረክብ ኣይክእልን እዩ። ዓወት ከዓ ኩሉ ሰብ እዩ ዝደልያ። ሓቀይ? ፕሬዝ ጋድ፣ ጭራ ወፅአ ድብል ኣለና ድዩ? የብልናን። ፕሬዝ ጋድ፣ ድጋፍ ጭራ ወፅአ ድብል ኣሎ? የለን። ሓቀይ? ኩሉ ሰብ ቀዳማይ ክኸውን ደሊ፣ ክዕወት እዩ ዝደሊ። እንታይ እዮም ዝብሉ እዞም ፈላስፋ? ዓለም ናይ ውድድር መድረኽ እያ። ኖ ማተር ዋት ደሓን ይበሉ ኣይበሉ፣ ግን ምውድዳር ግን ኣሎ። ምስ ሰባት ጥራይ ዘይኮነ፣ ዋላ ምስቲ ሽግርካ ተገዳዲርካ ንዑ ከመይ ጌርካ ኣብ ልዕሊኡ ትወፅእ? ከመይ ጌርካ ጸብለል ትብል? ከመይ ጌርካ ንዕኡ እንታይ ትገብሮ? ብድሕሪኻ ገዲፍካ ምኻድ፣ እዚ ባህርያዊ ነገር እዩ። ስለዚ ሓደ ጎያያይ ከምዚ ዘለኽዎ ገይሩ ክጎይ ኣይክእልን እዩ። ካብ ቦቱ ገይሩ እውን ክጎይ ርኢና ኣይንፈልጥን ኢና። ርኢና ማራቶን ዝጎይ የለን። ይትረፍ ክዳን ጌርካ ክትጎይ፣ ክዳኖም ብጣዕሚ ረቂቕ፣ ሚዛን ክብደት ዘይውስኽ እዩ። ስረ ሓፂር፣ ሓቂ፣ እቲ ማልያ ድማ ብጣዕሚ ረቂቕ። ብዮም ዝጎዩ ይትረፍ ናይ ክዳን ነገርሲ ናይ ኣካላት ክብደት እውን ኣይንሪኤሎም ኢና ነዞም ጎየይቲ፣ ሓቂ። እንተ ብዳይት እንተ ብኤክሰርሳይዝ ከልግስዎ ኣለዎም ስብሒ ዘበለ። ምኽንያቱ ንሱ ክጎዩ ከለዉ እንታይ ክገብሮም እዩ? ክብደት ክፈጥር እዩ፣ ሚዛን ክፈጥር እዩ። ስለዚ ኣብቲ ዓወት ድማ እንታይ ኣለዎ እዩ? ንሱ ተራ ኣለዎ እዩ። ኣብ ምዕዋትን ዘይምዕዋትን እቲ ከቢድካ ዘሎ ነገር ክሳዕ ዘየልገስካዮ፣ ክሳዕ ንድሕሪት ዘየደርበኻዮ፣ ክሳዕ ዘየርሓቕካዮ፣ ናብቲ እትጎዮ ጉያ ወይ ድማ ናብቲ እትመጣጠሮ ዘለኻ ንዑ እንታይ ክትገብር ኣይትኽእልን ኢኻ፣ ከተርክብ ኣይትኽእልን ኢኻ። ስለዚ ገሊኣቶም ዝኸብዱና እዮም። ዝኸብዱን ዘካብዱና ኣብ ህይወትና እዮም። እቶም ገሊኦም ድማ ዝጠብቁና እዮም። ዝጠብቁና ሓጢኣት፣ ዝጠብቀና ሓጢኣት ኢሉ ኣሎ። ገሊኡ ዝጠብቕ ኣሎ። ኣይ፣ ስኮላሕ ወላ ሓንቲ እሞ እዚኣ ተገበርካያ እኮ፣ ወላ ሓንቲ ማለትሲ እንዳበልካ፣ እንታይ ኣለዎ እንዳበልካ፣ እተእትዎ ዝጸብቕ ብጣዕሚ ብዙሕ ነገር እዩ ዘሎ። ብጣዕሚ ብዙሕ፣ ብፍላይ ኣብዚ ዓዲ እዚ። ቀሊል ነገር ድመስለካ፣ ደሓን ድመስለካ፣ እንታይ ኣለዎ እሞ፣ እዚ እኮ፣ ኣኽራሪ ምዃን እዩ እምበረይ፣ ነዚስ ኢልካ በብቑሩብ እንዳኣተኻ፣ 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 ኣብ መወዳእትኡ፣ ሓደ ዓይነት እሾኽ ኣሎ፣ ኣብ ዓድና ኣብዚ እግሪ ጉዕዞ ክትከይድ ከለኻ ቀብ ኣብለካ፣ ንረዳዳእ ኢሎም ኣውፂኦምሉ። እንታይ ድበሃል ሽሙ፣ ቀንዲ ሽሙ እንድዒ ግን ንረዳዳእ። ምክንያቱ ንዓባ በጃኻ ኢልካ ኢኻ ተልግሶ፣ ንዓባ በጃኻ ኣብቲኣ ትኸይድ ከኣ ንሕዘካ። ንረዳዳእ ኣባ ንዓ በጃኻ። ገሊኡ ሓጢኣት ብንእሽተይ ምስ ኣተወ ጥዑም ጥዑም እንዳጠዓመካ፣ ዘማራይ ኢሉ፣ "ሓጢኣት ሱርን ሰዶ ሞት እንዳይወልድብኝ ንስሃ እንድገባ በጊዜው ገስጸኝ።" ሕጂ ገሊኦም እዞም ዝጠብቁ ሓጢኣት ድማ እዚኣቶም ድማ ሓደ ካብቲ ጉያና ንኸይንጎይ ዝገብሩ ነገር እዮም። እሞ ነዚኣቶም ክንድርብዮም ይብለና። ዝኸብደናን ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ብትዕግስቲ ንጉየ። እቲ ናይ ዕብራውያን ጸሓፊ ኣብ ምዕራፍ 10:36 እንታይ ኢሉ ኣሎ? "ተስፋ ኣምላኽ መታን ክትረኽብዋሲ ትዕግስቲ ድማ የድልየኩም እዩ።" ማለት ኣዝዩ ቁሩብ ዘመን እዩ። እቲ ዝመጽእ ክመጽእ እዩ፣ ኣይኩድን ግን ከኣ እዩ። ጻድቕ ግና ብእምነት እዩ ዝነብር። እቲ ዝመጽእ ክመጽእ እዩ። ኣዝዩ ቁሩብ ዘመን እዩ ተሪፍና ዘሎ። እቲ ዝመጽእ ክመጽእ እዩ፣ እቲ ዝገሃድ ክገሃድ እዩ። ፈጺሙ ኣይክድንጉን እዩ። ስለዚ ጻድቕ ምንባሩ እንታይ ይብለና ኣሎ? ብእምነት እዩ ዝነብር። ኦኬ? ሓደ ሰብ ክነብር እንተ ደኣ ኮይኑ፣ ኣብዛ ዓለም እዚኣ ክነብር እንተ ደኣ ኮይኑ፣ ብውሕዱ እተን ቀደም ተምሃርናየን ሰለስተ መሰረታውያን ነገራት ወይ ድማ እቶም ቤዚክ ኒድስ ከድልዮ ኣለዎ። ክበልዕ ኣለዎ፣ ክሰቲ ኣለዎ፣ መደቀሲ ክህልዎ ኣለዎ፣ ገዛ ክህልዎ ኣለዎ፣ ሸልተር፣ እቲ ክዳን ክህልዎ ኣለዎ እንዳበለ እቲ ቤዚክ ኒድስ የምጽእ እዩ። እዚ እንተ ደኣ ኣለዎ ኮይኑ ሰብ ክነብር እኽእል እዩ። ጻድቕ ከኣ ብለና ኣሎ መጽሓፍ ቅዱስ። ናይ መጽሓፍ ቅዱስና ቤዚክ ኒድስ ከኣኒ ጻድቕ ሓደ መሰረታዊ ነገር የድልዮ እዩ። ክበልዕ፣ ክሰቲ፣ ክድቅስ፣ ክትንስእ ጥራይ ደይኮነስ ክነብር እንተ ደኣ ኮይኑ፣ ሰርቫይቭ ገብር እንተ ደኣ ኮይኑ እምነት እዩ ዘንብሮ። እምነት እዩ ዘንብሮ። እምነት እዩ ዘንብሮ። ብእምነት እዩ ዝነብር። ብእምነት ንበልዕ፣ ብእምነት ንሰቲ፣ ብእምነት ንድቅስ፣ ብእምነት ንትንስእ፣ ብእምነት ንዋሳወስ፣ ብእምነት ንንቀሳቐስ፣ ብእምነት ድማ ንኸይድ። ጽባሕ ንግሆ እንታይ ምኾን ኣይንፈልጥን። ነገር ግን ከምቶም ዝሓለፉ ኣቦታትና ክንከውን ግን ኣምላኽ መስገን ብትዕግስቲ ኣብ እምነትና ጸኒዕና ክንጎይ ግን ይግብኣና እዩ። ቀደም ከም መዝሙር ኔርና። ናይ ጽባሕ ኣይፈልጥን ኩነታተይ፣ ንዓኻ እበካ ህይወተይ፣ ንስኻ ክበረሉ ዓመታተይ፣ ክኸውን ከምቶም ዝሓለፉ ቦታተይ። ንጸሊ። ብዘይካኻስ እንታይ ጽቡቕ ኣሎኒ የሱሰይ፣ በይነይ ኣይትግደፈኒ የሱሰይ፣ ብኢደይ ሒዝካ ምርሓኒ ኣምላኸይ፣ ጽዮን ኣብጽሓኒ። ምእንትዚ ንሕና ብኽንድዚ ዝኣክል ደበና ምስክር ተኸቢብና እንከለና፣ ንኹሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንጺጹ ዘሎ መቀዳደሚ ብትዕግስቲ ንጉየ። ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኣብ መስቀል እተዓገሰ፣ ኣብ የማን ኣምላኽ እተቐመጠ ጀማር እምነትናን ደምዳሚኣን ኢየሱስ ክርስቶስ ንጠምት። ምእንትዚ ከይትደኽሙ እውን ነፍሳትኩም ከኣ ከይሕለላሲ፣ ነቲ ካብ ሓጥኣን ኣብ ርእሱ ክሳዕ ክንድዚ ዝኣክል ምጽራር እተዓገሰ ዘክርዎ። ኣቦና ነመስግነካ ኣለና። ኣምላኽና፣ ብትዕግስቲ ክንጎይ ዝኸብደናን ዝጠብቀናን ኩሉ ኣርሒቕና ኣምላኽና፣ ከምቶም ዝሓለፉ ኣቦታትና ብዓወት እግዚኣብሔር ጎይታ ሰራዊት ኣቦ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ክንሰግርን ክንጎይን ንስኻ ብወድኻ ብየሱስ ክርስቶስ ስም ክትድግፈና ጽሊ ኣለኹ። ወኣምላኽና ስለ ቃላትካ ተባረኽ። ኣብ ህይወትና፣ ኣብ ናብራና፣ ኣብ ስራሕና፣ ኣብ ኩሉ ላይፍ ስታይልና ድማ ክጠቕመና ብወድኻ ብየሱስ ክርስቶስ ስም መንፈስካ ኣምላኽና ውሽጥና ክትሓትሞ ንጽሊ። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ስም ኣሜን።